ሰላማት። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ከይድ፣ ትምህርቲ ከይጸገበ ኣዲኡ። ኣብ ሎሚ ንሪኦ መደብ። ኣብይ ኣሕመድ ከነመስግኖ እኳ ይግባኣና እዩ፣ ኣብይ ኣሕመድ። ሳርፕራይዝ ነይሩ፣ ሳርፕራይዝ ነይሩ ክብለካ ከለኹ። ከምኡ እውን። ካብ መሸማዕ ምቕባል ኢሳያስ ኣፈወርቂ ኣድሒንካ እዩ። እዚ ኣምላኽ ከኣ ኣኽእሎ ተልይዎ ኩሉ ይከኣሎ እንድዩ። እዚ ኣምላኽ እዋ፣ ይከኣሎ እዋ፣ ናይ ብሓቂ። ኣብታ ናይ ኣቦኻ ክትምለስ እንድሕር ደኣ ብጸሎት ድዩ? እዚኦምን ካልኦትን ኣለውና። እስካዕ መወዳእታ ምሳና። ኣቦየ ለለየ ወዳጆ መልክዕ እስከ ባታ ሓላል ልበይ ከዋግዓካ ድሕሪት ገጸይ ውርሚ ኢላ ኣባይ ኣይፈርሚ። ሒዝኪ መዝገብ ክብሪ ጅግና ፍቕርያ ክብሉኺ ሰሚዐ። ናይ ምክትታል ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ ሎማዓንቲ። ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ጽቡቕ። በሉ ፍትዋት፣ ከምቲ ዝተለመደ ኣቱም ሓደሽቲ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ፍትዋት፣ እስካዕ ሎማዓንቲ ሼር፣ ሳብስክራይብ፣ ኮሜንት እናጸሓፍኩም ዘበረታትዕኹም ንቤተሰበይ የቐንየለይ። ኣንቱም ሓደሽቲ ከዓ ነዚ ፍቕሪ ዝኾነ ቻናል ፋሚሊ ኩኑ። ኣብ ህይወትካ ሰብ ኮንካ ሰብ ክተኽብር ጽቡቕ እዩ። ሰብ ክቡር ስለ ዝኾነ። ግን ልዕሊ ነብስኻ ክኾን የብሉን። ልዕሊ እታ ህይወትካ ከተኽብሮም የብልካን። ቀዳምነት ነታ ነብስኻ ከተኽብራ ኣለካ። ነታ ህይወትካሲ ልዕሊ ማንም ኮንካ ከተኽብራ ክትክእል ኣለካ። ንነብስኻ ዘየኽበርካ ኣመና ንሰብ ክብሪ ምሃብ ልዕሊ ዓቐን ከሕስረካ እዩ እምበር ክብሪ ኣይህበካን እዩ። ኣነ ቅድም ነዛ ህይወተይ ከኽብራ እየ ዝደሊ። ዘኽብረኒ ኸኣ ከኽብሮ እየ። ዝፈትወኒ ኸኣ ክፈትዎ እየ። ሞር ልዕሊ ነብሰይ ዝህቦ ክብሪ ግን ወላ ሓደ የለን። በርከስ እታ ነብሰይ ስለ ትዓብየኒ። ኣብ ገለ ገለ ሰባት ኣለዉ ሞር ንሰብ ልዕሊ እታ ነብሶም ክብሪ ይህቡ እሞ ክሓሱ ጥራይ ኢኻ ትርኢ። ኮንፊደንስ ስኢኖም ክጓዓዙ ኢኻ ትርኢ። ቀዳምነት ንነብስና ነኽብራ። ተኸባቢርካ ምኻድካ ጽቡቕ እዩ። መን እያ ሞኒካ? ኣይትፈልጣን ዲኻ? ኩላ ሞኒካ መን እያ? መን እያ ሞኒካ? ኣይትፈልጣን ዲኻ? መን እያ ሞኒካ? ኣይትፈልጣን? እንታይ ትመስል? ሞኒካ ትበሃል ምሻላ ቲክቶከር። ኣና ምንታይ ገይራ ጸርፈንዳ? ኣበይ ትፈልጠኒ? ሓስዮም እዮም፣ ሓስዮም መደናገርቲ። ኩላ ኣነ። ኣንታ እንታይ ገይራ? ፈሊጦም እዮም። ፋና ዓርከይ ፈሊጦም እዮም። ዋ፣ ነዞም ሰባት ማን ኣበይ ፈልጣ? እንታይ ትመስል ከ? ኣታ ሓንቲ ክንዲ ገለ ዝኾና ኣላ ከምዚ እንታይ ማለት ሞኒካ? ዶ ጓል እያ ጓል። ስማ ድዩ ሞኒካ? ስማ ሞኒካ ትበሃል ቲክቶከር ኣላ። ስማስ ሞኒካ፣ እንታይ ማለት ሞኒካ ሕጂ ስም? ብኣምላኽና እንታይ ይበሃል? እንታይ ማለት? ብቐዳማይሲ ኣጋጣሚ ክለብ ከይዱ። ኣብ ክለብ ምስ ከደ፣ እንዳ ሓበሻ ክለብ፣ ኣብኡ ክሃርምዎ ደልዮም እቶም ኣወዳት ምስ መጹ፣ ደድሕሪኡ ሃዲሙ። ሽዑ ምስ ሃደመ ካልኦት ሒዞሞ፣ ካልኦት ሰባት ሒዞሞ፣ ናብ ካሊእ ሰትዩ ነይሩ፣ ሕማቕ እዩ ነይሩ። ሽዑ መን መጺኦም? ፖላይስ መጺኦም። ፖላይስ ጸዊዖም፣ ፖላይስ መጺኦም። ብጣዕሚ በቃ ተኻኢሉ ነይሩ፣ ክሃርምዎ ኢሎም መጺኦም። ፖላይስ ጸዊዓ ሃሎ ሓንቲ ጓል ነይራ፣ ሓንቲ ጓል ነይራ ምስኡ። ሽዑስ እንታይ ኢልዋ እስከ? ኣብቲ ኡበር ምስ ደየብ ኢልኪ። ፈርሕ መዓት እዩ፣ ሓቂ ዓወት ከምዚ ግብረ ፈርሕ መዓት እዩ። መን ስምዓኒ እንታይ ኢልዋ? ኣቲ ቤቢ ይብለኪ እኮ ኣለኹ ስቕ እንዶ በሊ። ዋ፣ ኣንቲ ኣነ መን ድየ ትፈልጥኒ እንዲኺ ቤቢ? ትፈልጥኒ ኣነ እኮ ሰብኣይ ሓንቲ ክገብሮ እኮ ኣይክእልን እዮም ፖላይስ ምስ መጹ እኮ እዩ። ግደፍኒ እንዶ ባዕለይ ባሲ ሒዘ ክኸይድ እየ፣ እንታይ ክገብረለይ ማንኪና። ግደፍኒ እያ። ቤቢ እየ ጥራሕ ይብለኒ እኮ። መዓንጣ ተዝህልወካ እንታይ ክትገብር ፖሊስ ጸዊዕኻ ኢልዎ እቲ በዓል ታክሲ። ዓቢ ባእሲ እዩ ሓዲሩ፣ ኣይተጋደፉን። ተዳለዊ፣ ሃየ፣ በላ፣ በላ ኢልካ እዩ፣ በላ፣ በላ። ውጺ፣ ውጺ ንደገ፣ ውጺ። ብራቮ፣ ክሕጸብ ዝተቐረበ ሸሓኒ፣ ድስቲ። በልዮ፣ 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 በልዮ። ባ፣ ባ። በልዮ። ሞባይል ከይትሃርሚ ዝሓፍተይ፣ ሞባይል ከይትሃርሚ። ኣውጽእ፣ ኣውጽእ ንብረት፣ ኣውጽእ። ገመድ፣ በልዮ። በልዮ ኢልካ እዩ፣ በልዮ። ህዝ፣ ህዝ፣ ኪዲ። ንሕና ጥራይ ኢና ጽሉላት ዝመስልና ነይሩ። ካባና ንላዕሊ ጽሉላት ኣለዉ። ካባና ንላዕሊ ጽሉላት ኣለዉ። በልዮ፣ በልዮ። ኣቲ ብናይ ወድኺ፣ በልዮ። ሃይ፣ ሃይ፣ ሰንዱያ፣ ሰንዱያ። ኣልሕንቀይ። ውጻእ እስኻ ኸኣ ገለ ዕሊ። ያላ፣ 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 ያላ። ኣውፃዮ፣ ኣውፃዮ ጓሓፍ። በል፣ በል ኢልካ። ኣይገድፈላን፣ ኣይገድፈላን። ሞባይልኩም ከይትሃርሙ ጥንቅቕ በሉ። እንዲያም፣ እንዲያም። ከጥፋእካ ኢላ። እሱ ኸዓ ኣጥፍኤ ክጠፍእ ኢልዋ እሱ ኸዓ። በል፣ በል፣ ግደፍ፣ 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 ግደፍ። እስከ ዘይጠርጥ፣ ዘይጠርጥ ሓደ ሓደ። ዘይጠርጥ ሓደ ሓደ። ኣብዚኣ ዘይጠርጥ። እወ፣ ሓደ ሓደ ትጽሕፍ ዘለኻ። እወ፣ እወ፣ እወ። ወይ ሓደ ሓደ። ወይ ዘይጠርጡ። ወይ ዘይጠርጡ ሓደ ሓደ። ኣንቱም ሰባት፣ ዋላ እንድሓራኹም ሲ ኣይጠርጡንኹም። ኣስኸኒ ትሕዝኹም፣ ኣነ ሕሰት፣ ኣነ ዘው የብለ። ሓቂ እየ ዝዛረብ። ብፍላይ ንሓራኹም ዘው የብለ። ብፍላይ ከምዚ ኣውደ ዓመት ቀን፣ ኣውደ ዓመት ነብዕለሉ ኣሎ። ኣውደ ዓመት ብፍላይ ተኾይኑ፣ እውይ! ሕጂ ኣብያቶ እታ ኩምዚ ኣርሑዳ እያ ገለ ነይራስ፣ ኣርሑዳ እያ ነይራ እታ መቸምሲ ጥዒማ ገለ ኣይትፈልጥን፣ ኣርሑዳ እያ። ሒዘ ሲረያ። ሒዘ ሲረያ፣ ኤ ኢላ ገለ፣ ውይ፣ ኣረጊጣትን ወላይት፣ ኤ ገለ ኢላ ሽዑ ፈንያ። ኖርማል፣ እንኳዕ ስኻ ገበርካ እምበር እንታይ እሞ ኣለዉ እነ ዋጣል ዝገብሩ፣ ጠዋ ጌርካ ትኾን ወላ ሰቓላ። ከነገር ናተን እሞ ከመይ ገርክ ረይ፣ ኣብዚ ኣላ ጽናሕ። ኣብዚ ኣላ፣ ኣብዚ ኣላ፣ ኩርናዕ ናተይ፣ ኣብዚ ኣላ፣ ሂበለኒ፣ ኣብዛ እግረይ። ኣነ ጣል ኣለዉ፣ ኣባጊዕ ዝገብሩ። ነቲ ብዕራይሲ፣ ንብዕራይሲ ሂበለኒ፣ ጣጣ ሓወይ። ነቲ ብዕራይ ፈትየዮ፣ ናይ ጎደበንዲ ሂበለኒ። ዓሽከረዋይ፣ በቃ ክጽብቅ ገለ ዓሽከረዋይ ኩን፣ ኩን ኢሉ ከምዚ ውረገዋይ ገለስ፣ ሽዑ ዛላምና ኣቕርጽ ኣቢላቶ ወላይተይ፣ ሲላ ኣቕርጽ ኣቢላቶ። ሽዑ በዛ ኣፋ ከምዚኣ ገረ ሒዘ፣ ከምዚኣ ገረ ሒዘ ሂበዮስ፣ ንዓይ ርግጽ ግጽ ግጽ ኣቢሎምኒ ከይዶም። ወላ እግረይ፣ ሽዑ እግረይ ነደይ ካይነገርኳ። ኣይነገርኳ ነደይ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ንሰብ ንኹሉ ግዜ ክትሕምቆ እንተደሊኻ ብትሕትና ሰዓሮ፣ ንግዚኡ ክትሕምቆ ግን ብሓይሊ ግጠሞ። ሓቂ፣ ኣብዛ ዓለም ሓያል ዝነብር ነይሩ እንተ ዝኸውን ንመዋእል ማለት እዩ፣ ዳይኖሶር ክሳብ ሕጂ ብህይወት ምሃለወ። ስለምንታይ ዳይኖሶር ጸኒቱ ኢልኩም ትሓስቡ? ምኽንያቱ ገባቲ፣ ዓማጺ፣ ቀታሊ ስለ ዝነበረ፣ እቶም ክነብሩ ዝደለዩ ፍጡራት ኣጥፊኦም። ክሳዕ መዓስ ኢኻ ሓያል ብዘየገድስ ሓደ መዓልቲ ታሕቲ ደሎ ክድይበካ እዩ። ህይወት ከምኡ እያ። ተመን ብህይወት እንከሎ ንጻጸ በልዖ፣ ተመን ምስ ሞተ ኸኣ ጻጸ ንተመን በልዖ። ታሕቲ ዝነበረ ላዕሊ፣ ላዕሊ ዝነበረ ታሕቲ ኣብ መንገዲ ግድን ምርኻቦም ዘይተርፍ እዩ። ናይ ግዜ ሕቶ እዩ። ኩሉ ግዜ ሓያል ኮይኑ ዝነብር የለን፣ ኩሉ ግዜ ኸ ሰነፍ ኮይኑ ዝነብር የለን። ሎጂክ። ወዲ ትኹል፣ ኣብቲ ዘመነ ንእስነቱ ንህዝቢ ኤርትራ፣ ንስለ ህዝቢ ኤርትራ ከም ኩሎም ተጋደልቲ ህዝባዊ ግንባር ብብርዑን ብብረቱን ተጋዲሉ ግቡኡ ዝፈጸመ ሃገራዊ ሰብ እዩ። እዚ ሰብ እዚ ጅግና እዩ። እዚ ሰብ እዚ መረዋሕ ዝኾነ ድምፂ ኣለዎ። እዚ ሰብ እዚ ንፉዕ ደራፋይ እዩ። ወዲ ትኹል ማለት ሓደ ካብቶም ናትና ናይ ሙዚቃን ናይ ገድልን ኣርካን እዩ ማለት እዩ። ሕጂ ወዲ ትኹል ንኣብነት ኣብ 2018 ኣብ መንጎ ኤርትራን ኣብ መንጎ ኢትዮጵያን ሰላም ተገይሩ ነይሩ። እቲ ስማዊ ሰላም ኩላትና ንፈልጦ ሰላም ዘይኮነስ ብጉልባብ ሰላም። ወዲ ትኹል ከም ኩሉ ሓደ ንጹህ ዜጋ ንሰላም እንተዘመረ እንተደረፈ ዋጣ የብሎን፣ ኣይብሎን። ኩሉ ኤርትራዊ እኮ እዞም ሕጂ ዝቃወሙ ዘለዉ፣ እዞም ሕጂ ፍትሒ እንደሊ ዘለና እውን እኮ ፍርቂ እኮ ካብ ስድራ ቤትና ጀሚርካ ኣሕዋትና ኩሉ ህዝቢ ኤርትራ እኮ ነዚ ናይ ኢትዮጵያን ናይ ኤርትራን ሰላም እኮ ደጊፍዎ እኮ ነይሩ። ደጊፍዎ ክንብል ከለና ምስ ዝነበሩ ሕቶታት ግን ሰላም ብምዃኑ ደጊም ኲናት የለን፣ ደጊም ስቓይ ኣብቂዑ እንተበለ ሓደ ድምፃዊ እንታይ እዩ እቲ ሽግር? መጀመርያ ማለት እዩ። ካልኣይ ከዓ ወዲ ትኹል ኣብ ሕሉፍ ታሪኹ ዘኹርዕ እምበር ዘሕፍር ዛንታ የብሉ። ከም ኩሎም ተጋደልቲ ህዝባዊ ግንባር፣ ከም ኩሎም ደረፍቲ ጎበዝ ተሻሞ ኢሉ ሃገር እንዳተወረረላ ተሻሞ ክብል እምበር እንታይ ዳ ክገብር ደሊኻ? ከማኻ ዳ ክጠልብ? ምስ ጓና ኮይኑ ዳ ዓዲ ክወቅዕ? ሰብ እኮ ዓቕሚ እኮ እዩ ዝገብር። ወዲ ትኹል ድማ ብብርዑን ብክራሩን ገይሩ ፍርቂ ሓይሊ ሰራዊት እኮ ይወክል። እዚ ንስኻ ሕጂ ቋንቋ ምስ ትግራይ ሓደ ኢና፣ ቋንቋና ስለ ዘሎ ዶ እንታይ ዶ መይዶስ ትብሎ ዘለኻ? ቋንቋ ትግርኛ ከይተረፈ ፈጮ ሙዚቃ ተፈጢሩ። በኣምሓርኛ ሰባት ጽልዋ ይሓድሮም ኣሎ ተባሂሉ እኮ ፈጮው ተማሂዙ ኣብ ገድሊ እኮ ሓደ ካብቶም ፈጮው ዝደርፉ ንኣብነት ፈጮው ክወጥሩ እንታይ ማለት እዩ እዚ ሕጂ ትብል ኣለካ። እስኻ ሕጂ ንኣርካናትካ ዘይተኽብር፣ ንነብሲ ወከፍ ስነ ጥበባዊ ስልጣን ዘይብሉን ዘለዎን ክትበኣስ ትውዕል ተኾንካ፣ እስኻ ፖለቲከኛ ዘይኮንካ ጸላኢ ኢኻ። ኣረዲኻ ኣለኻ ዶ? እስኻ ፖለቲከኛ ዘይኮንካ ጸላኢ ኢኻ። ጸላኢ ጥራሕ እዩ ኣብ ነፍሲ ወከፍ ዝመፀ ዘረባ ርእይቶ ሓሳቦም ዝሃቡ ሕጂ ካ ፅምዶ ደጊፉ ትብል ኣለኻ። ወዲ ትኹል እኮ ተራ ዜጋ እዩ። ከም ሓደ ተራ ዜጋ ክብል ከለኹስ ኣብ ስልጣን ዘሎ ሰብ ኣይኮነን። ከም ሓደ ኤርትራዊ ዜጋ ንፅምዶ ክድግፎ እየ ተይሉ ንፅምዶ ብምድጋፉን ዘይምድጋፉን ኢኻ ርእይቶኻ ትህብ እምበር ንምንታይ ንፅምዶ ደጊፉ ኢልካ ዋጣ ዶ ከምዚ ዶ? ወዲ ትኹል ክቡር ድምፃዊ እዩ። ዋጣ ኣይኮነን ክቡር። ዋጣ ካብ ባይዶ ዘሕፍር ኣይኮነን። እዞም ባህሊ ባህሊ ክትብሉ ትብሉ ንባዕልኹም ባህልኹም ብዋጣ እዩ ዝዕቀብ። ሓደ ካብቲ መሰጋገሪ ባህሊ ባህላዊ ደርፍታትና ንኣብነት ዋጣ ሓንቲ ባህላዊት መሳርሒ ሙዚቃ እያ። ደስ ወበል ያራዳ ልጅ ኩላህካ ናይ ኢሳያስ ፕሮፋይል ፒክቸር ግበር። ኣነ ብምኽንያት እየ ከምኡ ድብለኩም ያራዳ ልጆች። ኩሉ ርእየዮ እየ ኣነ፣ ኩሉ ተዓዚበዮ እየ ኣነ፣ ኩሉ ርእየዮ፣ ኩሉ ተዓዚበዮ እየ። ህዝቢ ኤርትራ ስምዓኒ፣ ጽባሕ ንግሆ እብለካ ኣለኹ፣ ንዓይ ክዝክሩኒ እዮም። ኢሳያስ ኣፈወርቂ እብለካ ኣለኹ፣ ብምኽንያት እየ ኣነ ዝድግፎ ዘለኹ። ሕጂ ኣብዛ ሰዓት እዚኣ፣ ኣብዛ ሰዓት እዚኣ እብለኩም ኣለኹ፣ ንኢሳያስ ፕሮፋይል ፒክቸር ክትቅይር እዩ ደለካ። ደገፍትኻ ተቃወምትኻ ግልጺ ገይረ ክነግረካ፣ ሚስኤል ዝኾነ ኣተሓሳስባ እዩ እዚ። ሚስኤል ዝሓዘ እዩ። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ከይድ፣ ትምህርቲ ከይጸገበ፣ ኣዲኡ ከይጸገበ፣ ኣዲኡ ልኢኻ ከይጸገበቶ። እታ ኣደ ፈሓም ሸይጣ፣ ዕንጨይቲ ሸይጣ፣ ካብተን ሰነይ ዘይቲ ሸቂጣ ተዕብደ። ሰብኣያ ውትድርና። እሱ 13 ምስ ኮነ ተገፊፉ ከይድ። ከብዲ እግሩ ቅጥቀጥ፣ ዊዓን ምዕጥርን ሓሽፈራይን ይዕለም። ካብኡ ኣብ ዘይፈልጦ ኲናት ኣቱ። ቦቢሉ ስግረ ዶብ ነዲኡ ከይረኣየ ወፅእ። ኣብ ሊብያ እሰር፣ ሊብያዊ ቅጥቅጦ፣ ሱዳናዊ ቅጥቅጦ፣ ኣብ ባሕሪ ቅጥቀጥ፣ ኣብዚ ከዓ ኣትዩ ከዓ ኣነ ቅጥቅጦ። ኣብዚ መፂኡ ከዓ ሲስተም ቅጥቅጦ፣ ኣነ ኣብዚ መፂኡ ቅጥቅጦ። ኤኒወይ፣ ኣነ ብዙሕ ክዛረብ ድሌት የብለይን፣ ግን እንታይ ክብለኩም ደሊ፣ ኤርትራ ኪዱ፣ ኤርትራ ኪዱ፣ ኤርትራ እንዳልማዕኩም። እንታይ ኣጋጢምዋ ትብሉ ዘለኹም? ኣብ ኣዲስ ኣበባ ዓመፅ ኣጋጢሙኒ፣ ነፍሰ ጾር እየ፣ ዋላ ሓንቲ ሓገዝ የብለይን። ኣብ ኣዲስ 8 ዓመት ገይረ፣ ብሰንኪ እዚ ሽግር ዘጋጠመኒ ግን ካብ ስራሕ ጠጠው ኢለ፣ ኣላይ የብለይን ትብል ኣላ። ሓግዝዋ፣ ቁፅሪ ቴሌፎኑ ዘለኩም ንሰዶ ኣለና ኣብ ታሕቲ፣ ዓዓቕምኹም ሓግዝዋ ዝሓፍትና። ኣጆኺ በቃ፣ ኣጆኺ። ጸገም የለን፣ ኣጆኺ፣ ኣይትጨነቒ፣ ጸገም የለን። ሆፕሊ ግን ደቂ ሰንዓፈ ትፈልጥዋ ተሃሊኹም ከተኣቱ ደስ በለና፣ ነዚ ተትጽሕፉ ደስ በለኒ ነይሩ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። እዚ ኣምላኽ ከኣ ኣኽእሎ ተልይዎ፣ ኩሉ ይከኣሎ እንድዩ እዚ ኣምላኽ። እዋ፣ ይከኣሎ እዋ፣ ናይ ብሓቂ። ኣብታ ናይ ኣቦኻ ክትምለስ እንድሕር ዳ ብጸሎት ድዩ፣ ኣብ ማጨሎት ክኸይድ ድየ ትብል ተሊኻ ከኣ፣ ኣነ ብለካ እየ፣ ቃል ኣውፅኤ እየ። ዝኾነ ንዓኻ እንድሕር ዳ ዝሕገዝ ሃልዩ፣ ኣነ ነቶም ናተይ ኩሎም ሰዓብተይ ኣነ ክዛረቦም እኽእል እየ። ሕጂ እርድኣኒ ከኣ እዩ። ኣብዚ ናህና ሕጂ፣ ኣብዚ ቁሩብ፣ ኣብዚ ናህና ሕብረተሰብ፣ እዚ ሕጂ ብልበይ እየ ካባይ ጀሚርካ፣ ምስ ረኣኹኻ ኣነ ሰሙን ሓሚመ ኸውን ብሕርቀት። ምናልባት ግን ኣነ ምሁረ ይብለይኒ፣ ዝከኣል ተኾይኑ ወይ ሓገዝ ማጨሎት ድዩ ኤርትራ ከድካ ዲኻ ኣብቶም ስድራኻ፣ ዋላ ሕጂ እቶም ስድራኻ ወሊዶምካ እንድዮም ብልቢ ኣብ ክንድኦም እኳ ክሳይ ይብልኒ፣ ጽቡቕ ኣይስምዖምኒ ብልቢ። ውላድ ሓንቲ ጓል ኣብ ታሕቲ ኮይና ኣድሚን ክበኪ እንድሕር ተይልዋስኒ ክምርዓወኪ እየ ማለት ድዩ? ኣድሚን ሂበዮስ ግድን ድየ ክምርዓዎ ዘለኒ ሓደ ሰብ? ስለዚ ዘይከውን ነገር ምስ ዘይከውን ነገር ኣይተተኣሳስር። ክትዛረቦ ዝደለኻ ኣርእስቲ ካልእ ሰብ ወኪልካ ተዛረብ። ዳሕራይ ከዓ ከምኡ ዝበልክዎ ሰብ ተሃልዩ ከዓ ባዕሉ መፂኡ ካርማ ከምዝን ከምዝን ኢልክኒ፣ ካርማ ንዓይ ብከምዚ ምክንያት ጎዲእክኒ ኢሉ ይዛረበኒ። ኣብ ዘይምልከተካ ጉዳይ ንስኻ ግን ኣይትዛረብ። እሞ ከዓ ጭብጢ ዘይብልካ ነገር። ጭብጢ ኣምፂእካ ተዛረብ ሰብ። ኣሕዋተይ እንድዮም፣ ኣሕዋተይ እንድዮም። መፂኡ ጭብጢ ኣምፂእካ ንክስቶ ከምዝን ከምዝን ኢልካ ተዛረብ። ተዘይኮይኑ ግን ሲ ምክንያት ጭብጢ ዘይብልካ ካርማ፣ ሰብ ኣይትፀልእ። ካርማ፣ ፅባሕ ንሶ እኮ ንሶ ፊሊ እኮ ተረዲእክ ንክዛረብ እኮ ምኽኣለ ነሩ። ፅባሕ እኮ ንባዕሉ ዒላማ ኣለዎ እኮ። እቲኦም ከዓ ዒላማ ኣለዎም። ጓል ሄዋን ከምፁ እኮ እዮም። ንዕባ እንታይ ዓምያናት ድዮም? ጓሳታት ድዮም? ኣብዚ ትማሊ ፍቃሪት እያ ነራ እሞ ከምዚ ገይራትኒ ክብሉ ሲ፣ ዋ፣ ፅባሕ ከምቲ ንስኺ ተመሪዕኽዮ ዘለኹ እኮ ንሶም ወላ እኮ ናብራ ክገብሩ እኮ እዮም። ተረዲእኽኒ? ናብራና ጌርና ከዓ ንነብር። ህይወት፣ እዎ፣ ኣንቲ ፅንሒ እንዶ ጠዋሊ ተኮይኖም ዘይሓስቡ ተኮይኖም ኣፍቃሪተይ ነራ ከምዚ ገራትኒ ክብሉ ይኽእሉ እዮም። ፅባሕ ንኮ ከምቲ ንስኺ ናብራን ህይወትን ገርክዮ ተማሪዕክዮ ዘለኺ ንሶም ከዓ ክምርዐው እኳ እዮም። ተረዲኽኒ? ከመይ ገይሮም ኣብዚ መፂኦም ሲ ንሕና ዘይንዛረቦ? ንሕና እንዲና መራሕቲ፣ ንሕና እንዲና ጎስጎስቲ። መን እዮም ኣብዚ መፂኦም? ባዕልና ዘይንዛረበሉ ኣሕዋትና እንዲዮም። መን እዩ ንስኺ መፂኺ ኣብዚ ክትዛረብሎም? ተረዲኽኒ? ንሕና ንዛረቦ እምበር እቲ ክዛረብዎ ዝሓሰቡ ንሶም፣ ተረዲኽኒ? ንሕና ኣብዚ ጥዋዕዋዕ ነብሎ። ንስኺስ ኣብዚ መፂኦም ሲ ብዛዕባኺ ክዛረቡ፣ ኣየ ብዛዕባኺ ሲ ኣብዚ መፂኦም ሲ ንኻርማ ንፈትዋ ኢና ነርና እሞ ኣብዚ ክዛረቡ። ኣቲ ይፍተወኒ ሰብ ይፅልኣኒ ፅባሕ ሰብ ንኮን ኣነ ናብራን ህይወትን ኣነ ብምምርዓወይ ስምዓኒ፣ ኣነ ተመርዕየ ዝጎዳእክዎ ሰብ ተሃልዩ ወይ ፀልፀል ኣቢለዮ ንዕኡ ተመርዕየ ተኮይነ ካርማ ንዓይ መፂኡ ንሱ ዝዛረበኒ ጉዳይ ምሳይ ይፍታሕ። ባዕልና መራሕትና ኢና፣ ባዕልና ኢና ንሕተተሎም ኢለክ ኣለኹ እኮ። መራሒ ባዕልና ኢና ዝገበረካ ንሕተተሎም። ኣካል የለን። ባዕልና ኢና ብዛዕባይ ሓለፍቲ፣ ኣይትዛረብ። ባዕልና ኢና፣ ባዕልና ንሓልፈሎም፣ ባዕልና ከዓ ንሕተተሎም ክብለክ ኣለኹ። ኣይመፁን። እንታይ ዓምያና ድዮም? በቃ ፀማም ሓደ ከዓ ዘይሰምዕ ተኮይኑ ናብዚ መፅዩ። ናይ ሎማዓንቲ ቪድዮ እዚ ይመስል ነይሩ። ፈቲኹሞም ዶ? ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።